سلام سلام نايماكي ميديا تخطاتلتي كمين لكم أنحنا دحانينا እግዚአብሔር ይመስገን ንስኻትኩም እውን ኣብዘ ዘለኹምዎ ሰላም ክትኾኑ ተምኒትና እዩ እሞ ናይማኪ ሚድያ ተኸታተልቲ ከምቲ ልሙድ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልናያ ዛንታ ናባኹም ሂዝናያ ቀሪብና ኣለና ግና ቅድሚ ናፍቲ ዛንታ ምባልና ነስ ቻናል ሓደሽቲ እንድሕር ደሓሊኹም ነስ ቻናል ሳብስክራይብ ብምግባር ነስ ዛንታ ጀምርዎ ክንብለኩም ንፈቱ ናፍቲ ዛንታ ክነብለኩም ክሳብ መወዳእታ ምሳና ጽንሑ ሰናይ ምክትታል ርክብ ብምፍጻመይ ፍቅረይ ሲኢናዮ ኬርያ መሐመድ ሰዒድ ይበሃል ኣብ ስዑድ ዓረብ ዝተወለድኩ እንትኾን ኣብዛ ዝነብረላ ዘለኹ ኢትዮጵያ ክልል ድሬዳዋ እየ ድማ ዝነብር ዘለኹ ኣብዚ ካብ ዝመጽእ 22 ዓመት ገይረ ኣለኹ እዚ ማለት ድማ ኣስታት 20 ዓመታት ኣብ ኢትዮጵያ እየ ኣሕሊፈዮ ምስ ቤተሰበይ ፍቕሪ ዝተመልኦ ህይወት ኢና ንነብር ንወለደይ ብኽሪ ብምዃነይ ኣብ ገዛና ብዝነበረ መምህር ቁርኣን እየ ተኾስኪሰ ዓበየ ን4 ዓመታት ብፍቕሪ ምሳይ ፀንሐ ሕዚ ከዓ ብሓዳር ተደሚርና ንሶምን ዝፀንሕና ዘፍቅሮ ሰበለኒ ምስ ፍቕረይ ንፈለማ ግዜ ክንራኸብ ከለና ብዝኾነ ኣጋጣሚ ነይሩ እቲ ኣጋጣሚ ድማ ንሱ ቅድሚ 4 ዓመታት ወላዲተይ ሓሚማ መድሓኒት ክገዝአላ ናፍትን እናበልኩ ጽርግያ ሓሊፈ ክሰግር እንትብል በዚ መጽያ ዘይበልክዋ ሓንቲ ብፍጥነት ትጓዓዝ ዝነበረት ባጃጅ ብየማናይ ጎነይ ወቂዓ ኣብ ጸሊም ኣስፓልቲ ዘፍዘፈትኒ ወላ እኳ ዓይንተይ ንሰማይ ይርአያ እንትወድቕ ርእሰይ ስለ ዝተወቃዕኹ ደመይ ነቲ ጸሊም ኣስፓልቲ እንትሓጽብ ሰማይን ምድርን ክገላበጠኒ ጀመረ ኣብ ዓይንተይ ካብ ሰማይ ዝመጸ ሰብ ዝመስል ሓደ ምልኩዕ ምእሩግ መንእሰይ ብጭንቀት ገጹ ሸምሪሩ ሓፍተይ እንትብለኒ ኣነ ግና ንፀዋዒቱ ኸየኽበርኩ ገዲፈዮ ኣብ ዘለኽዎ ድቃስ ዝመጸኒ ይመስል ዓርሰይ ሰሓትኩ ከምዚ ነገሩን እንተደኣ ኾይኑ ዓርሰይ እንትስሕት እቲ በዓል ባጃጅ ብተሽከርካሪቱ ገይሩ ናብ ሆስፒታል ከም ዘብጽሐኒ ተነጊሩኒ ድሕሪ ዝተወሰኑ ሰዓታት ውነይ እንትመልስ ናተይ ዝብሎ ሰብ ወላ ሓደ እኳ ይረኸብኩን እኳ ደኣስ በኣንጻሩ እቲ ዘይፈልጦ ዝነበርኩ ምልኩዕ በዓል ባጃጅ ኣብ ጎነይ ከፍ ኢሉ ምስ ረኸብክዎ ተሰናቢደ ካብቲ ዝደቀስኩሉ ዓራት ክትስእ እንትብል ማእገረይ ሒዙ ኣደቀሰኒ ኩሉ እቲ ኩነታት ከዓ ነገረኒ ኣነ እውን እናበኸኹ ንወላዲተይ መድሓኒት ክገዝአላ ኢለ ከም ዝወጻኹ እንትነግሮ እናሓዘነ እቲ መድሓኒት እንታይ ዓይነት ምዃኑ ንገርኒ ገዚኤላ ክመጽእ እንትብለኒ እቲ ዓይነት መድሓኒት ነገርክዎ ንሱ ድማ ኣብቲ ሆስፒታል ካብ ዝርከብ መድሓኒት መደብር ገዚኡ ኣምጸለይ ድሕሪ ዝተወሰኑ ሰዓታት ደሓን ምስ ኮንኩ ዶክተር ንኽወፅእ እንትነግረኒ ንሱ ድማ ኩሉ ክፍሊት ከፊሉ ብባጃጁ ናብ ገዛ የብጽሐኒ ወለደይ ርእሰይ ብሻሽ ተጠምጢሙ እንትሪኡ ሰንቢዶም እኳ እንተነበሩ ድሓን ምዃነይ እንትነግሮም ግና ተረጋጊኦም ነቲ በዓል ባጃጅ እውን ጸገም ከም ዘይብሉ ከጋጥም ከም ዝኽእልን ነጊሮም ሰደድዎ ሓደ ዓርቢ ብጥቓ መስጊድ እንትሓልፍ እቲ በዓል ባጃጅ ካብ መስጊድ እንትወፅእ ረኣኽዎ ንሱ ግና እንትርኤኒ እናኽመስመሰ መጸሞ ያሲን ይበሃል ብምባል ተፋለጠኒ ብምፍላጥ ክልቴና ሕጉሳት ነርናይና ኩሉ ናይ ኣላህ ስራሕ ምዃኑ ብልበይ እናሓሰብኩ ስልክ ተለዋዊጥና ንብዙሕ መዓልትታት ድሕሪ ምልላይና ክልቴና ፍቕሪ ጠሓልና ክንራኸብ እውን ጀሚርና ኣብ እንራኸበሉ ግዜ ብኣላህ ሹም ሓደ ዓብዪ ነገር ስምምዕነት ገበርና ቅድሚ ሓዳርና
ምንም ዓይነት ጾታዊ ርክብ ንኸይንገብር ቃል ተኣታቲና እዚ ቃል ዝተኣታተናሉ እውን ፍቅርና ዝጀመርናሉ ወለድና ብዘይፈለጥዎ እዩ ነይሩ። በዚ ምኽንያት ከዓ ወለደይ ሓዳር ንኽገብር ዝተፈላለዩ ሰባት እናፀውዑ መዓልቲ መዓልቲ ክጭቕጭቑን ይውዕሉ ነይሮም። እንተ ኣነ ድማ መልክዐይ ሪኦም ንዝበሃጉኒ ደቂ ተባዕትዮ ከይኮንኩስ ነቲ ልበይ ዝሓረዮ ሰብ ይመርፅ ስለ ዝነበርኩ እምብለይ ወትሩ እየ ዝብሎም ነይረ። ንሶም እውን ሓዳር እምቢ ካብ በልኩ ኣፍቃሪ እንተለኒ ንኽነግሮም ካብ ሓዳር ናብ ኣፍቃሪ ይጭቕጭቑኒ። ኣነ ከዓ ኣፍቃሪ ከም ዘይብለይን ፈለማ 12 ትምህርተይ ክውድእ ከም ዝደልን ኣቕበፅክዎም። ካብ ግዜ ምንዋሕ ዝተለዓለ ኣስታት ን3 ዓመትን 6 ወርሕን ዝተጸበየ ፍቃርየ ብስምዒት ተላዒሉ ሓደ መዓልቲ ርክብ እንተዘይፈጸምና በለኒ። ኣነ እውን ምስኡ ርክብ ክፍጽም ሕጉስቲ ምዃነይ ግናኸ ናይ ኣላህ ቃል ክነፍርስ ከም ዘይብልና ነገርክዎ። እንተንሱ ግና ብመልሰይ ሕጉስ ብዘይምንባሩ ኣገዲዱ ከንፈረይ ክስዕመኒ ጀመረ። ኣነ እውን ንዝተወሰኑ ደቃይቕ ኣብ ስምዒት ጥሒለ ምንም ከይመሰለኒ ክስዕሞ ጀመርኩ። ድሕሪ ዝተወሰኑ ደቃይቕ ግና ናውነይ ተመለስኩ እሞ ብእዳወይ ድፍእ ኣበልክዎ። ግናኸ ንኡኡ ምስኣም እኹል ብዘይምንባሩ ብሓይሊ ቀረበኒ። ኣነ እውን ብንደት ገጹ ፀፋዕኽዎ። ገጹን ትጸፍዖ ውነ ገይሩ እናበኸየ ብነገሩ ከም ዝሓፈረ ይቕሬታ ንኽገብረሉ እንትነግረኒ ኣመና ይፍቅሮ ብምንባረይ ምንም ማለት ከም ዘይኾነ ነጊረ ሓቑፈ ሰዓምክዎ። ኣብ ሰሙኑ ኢዳል ፈጥር እዩ ዝነበረ። ናብ ሓደ ሆቴል ጋቢዙኒ ኣብ ደገ ኢደይ ክሕፀብ ፀኒሐ። ናብኡ እንትምለስ ዘይተጸበኽዎ ነገር ሒዙለይ ፀንሐ። ዓብይ ካርቶን ብቐይሕ ጨርቂ ተጠቕሊሉ ኣብቲ ኮፍ ኢለሉ ዝነበርኩ ወንበር ተቐሚጡ ፀንሐኒ። እንተ ፍቃርየ ግና ምንም ከይመሰሎ ነዚ ዓይነይ እኳ ኸይረአየ ምግቢ እናበልዐ እዩ ዝነበረ። ብነገራቱ እናሰሓቁ እቲ ቀይሕ ጨርቂ ዝተሸፈነ ባኮ ናይ መን ምዃኑን ተሓቶ እናሰሓቀ ንኽኸፍቶ ነገረኒ እሞ ኣነ እውን ከፈትክዎ። ዘይተጸበኽዎ ፈጠራዊ ስራሕ ናይ ሰብ ድማ ረኸብኩ። እናብለጭለጨ ዝፀንሐኒ ናይ ኢድ ቀለበት ንዓይ ሓጎስ ፈጠረለይ። ሽዑ ፍቃርየ እናኽመስመሰ ናይ ሓዳር ሕቶ ቅረበለይ እሞ ኣነ እውን ብሓጎስ ተቐበልክዎ። ብዙሕ ኣዋጊዕና ኣብ ዝመጽእ ሰሙን ሽማግለ ንኽልእኽን ኣብ ቀረባ እዋን ሓዳርና ንኽንወፅን ንቤተሰብ ንኽነእምኖምን ተረዳዳእና። መዓልቱ ደስ ዝብል ሰሓቕን ሓጎስን ኣሕሊፍናዮ። ኣብ ገዛይን ተኣቱ ንስድራና ሓጎስ ሒዘሎም ኣተኹ። እታ በኽሪ ጓሎም ንመርዓ ከም ዝተሓሰበት እንትነግሮም ብሓጎስ ዝገብሮም ጨኒቑዎም ነይሩ። ኣፍቃርየ ሽማግለ ንኽልእኽ ተሰማሚዖም ድሕሪ መዓልትታት ሽማግለ ናብ ገዛና መጺኡ። ናይ መርዓና መዓልቲ ተወሰነ። ዕለቱ ኣኺሉ መርዓና ጌርና ናይ ባዕልና ገዛ ፈሊና ሓዳርና ክንገብር ጀሚርና ኣለና። ሓዳር ካብ ንወፅእ ሰሙን ናይና ጌርና ዘለና። ድሕርታ መርዓና ዝገበርናሉ ዕለት ምስ ኣፍቃርየ ኣብ ዓራት ኮይና ስለ ቀጻሊ ናብራና ክነዕልልን ትጅምር ከንፈረይ እናሰዓመ ክሃድም ጀመረ። ኣነ እውን ንምንታይ ኻ ክነውግዐሉ ዘይትደሊ ስለ ቀጻሊ ዘይትሓስብ እንትብሎ ጾታዊ ርክብ ናብ ምፍጻም ይጓየ። ኣነ እውን እንተኾንኩ ኣብ ማንም መዓልቲ ረኺበዮ ዘይፈልጥ ሓጎስ እናስተማቐርኩ ሸለል ኢለዮ ነይረ። ግናኸ እታ ዕለት ንሳ ሸለል ክትበሃል ዘይግብኣያ ነይራ። ኣፍቃርየ ግና ሓዳር ካብ ንወፅእ ኣብ ሶምና ምንፅርፃር ጀሚሩ ከምዚ ዲኺ ነይርክ እናበለ ከቃልለኒ ጀሚሩ። ካባይ ንነዊሕ እዋን ሓረር ዝበሎ ነገር ክብረይ ካብ ዝረክብ ፍቕሩ ዝሒሉ
كم قدمو كفكرني كعلن ناي لبي سبرات قليل نيرو انت توم ولدي قنا كم مرعاء نفتح حركبنا النابلو بحركان معلتهم بسنكي كي حتصري فرح اللهم يخون امبر نعقات بعل قزاي مخقال أبين نلو بجنكت عرسي مخقال أبين نلو أحواتي بزنقر نستج أنكو حفتخم ميلايو تبلوو معدخم لقسو لي أمنا أب عبي جنكت اللهم أبسو مني كفاتح قدية سلام سلام نايمالكي ميديا تخذها لومي هزالكم قريبا سنبركو نزي مسل نيرو نزانتا انتا دعافتكم لايك قبرو نز چانل حدشتي اندحر دحليهم سابسكرايب بمقوار نتانا يدول ملكت بمنكا ناي چانلنا تخطاتلتي كتخونن اللابو بقد صالي بخالي زانتا بخالي مدب كساب نراخب سسنا ينخلاتنا كساب موداتا مسانا سلت صناحكم كبرتي حبلنا تشاو